ኣርሴማ ብጣዕሚ ዘጽልኣ ነገር ተሃለወ ንምንታይ ዘይትምርዓዊ ዝብል ሕቶ ነበረ። ከምዚ ንዝብልዋ ሰባት ንመን ክምርዖ ኢላ ተጠየቐቶም መልሲ የብሎምን። ቅድሚ ሕዚ ናብ ናይ ፍቕሪ ርክብ ዝኣተወት ኣብ 19 ዓመታ እያ ነይራ። ምስ ኣፍቃሪኣ 7 ዓመታት ብሓደ ድሕሪ ምሕላፎም ቁልዕነታ ሰሪቑ ግዜ ኣቃጺሉ ገዲፍዋ ኸደ። በዚ ምኽንያት ኣርሴማ ካብ ዝኣተወቶ ዓብዪ ጭንቀት ንምውጻእን ንምርግጋእን ብዙሕ ናይ እምነት ቦታታት ከይዳ እያ። ሕዚ ድማ ምስ ተረጋግአት ዝፈልጥዋን ዘመድ ኣዝማድን ንምንታይ ዘይትምርዓዊ ይብልዋ። ሓደ መዓልቲ ኣቦኣ ሓሳብ ግን ኣለኪ ክብሉ ኣጥብቕ ኣቢሎም ጠየቕዋ። ናይ ምንታይ ሓሳብ ክትብል ንሕቶኦም ብሕቶ መሊሳትሎም። ሓዳር ናይ ምምስራት ክብሉ ኣብርሁላ። ስቕ ምስ በለት ኣቦ ኣርሴማ ዕድሜኺ ይኸደ ኣሎ በጃኺ ኢሎም ተማሕጸንዋ። ግና ኣርሴማ ብጣዕሚ ተናደደት። ንምንታይ ኢኹም ስለ ናተይ ዘይትሓስቡ፣ ስለ ከም ዘይተዛረቡኒ ኢላ ኮረየት። ኣነ ጽቡቕ ህይወት ክህልወኪ ይደሊ እየ ክብሉ ኣቦ ኣርሴማ ድሌቶም ነገርዋ። ኣቦ ኣርሴማ ንደቆም ከዕብዩ ብዙሕ ተንገላቲዖም እዮም። በዓልቲ ቤቶም ቅድሚ ዓመታት ንኣርሴማን ምንኣስ ኣርሴማን ገዲፈን ሃንደበት ዓሪፈን። ኣብቲ ግዘ በዓልቲ ቤቶም እንትሞታ ናይ 8 ዓመትን ናይ 12 ዓመትን ነበራ። ኣቦ ኣርሴማ ኣብቲ ሰዓት ገና ኣብ ኣርባዓታት ዕድመ መወዳእታ ስለ ዝነበረ ካሊእ ሰበይቲ ኣምፀ ይኹን ደኣ እምበር ምናልባት ደቆም ብሰበይቲ ኣቦ ክብደላ ይኽእላ እየን ኢሎም ብምሕሳቦም ንኣርሴማን ምንኣስ ኣርሴማ ሜላትን ሰራሕተኛ ቆጺሮም ኣብቲ መረባ ክልተ ክፍሊ ፈልዮም ሂቦም ወጻኢ ንዘድሊ ነገርን እታ ሰራሕተኛ ምስኦም ጥራሕ ክትዘራረብ ገበሩ። እዚ ነገር ምስታ ሓዳሽ በዓልቲ ቤቶም ተመኻኺሮም ዝተረዳድኡሉ ነገር እዩ። ኣርሴማን ሜላትን ምስ ሰበይቲ ኣቦአን ብዘይካ ሰላምታ ካሊእ ነገር ኣይነበረንን። ኣብቲ ሰዓት ኣቦአን ዝመንጠለተን ስለ ዝመሰለን ኮርየን እየን ነይረን። ግን ኣቦአን ናይ ክልቲኤን ደቁ ናይ ትምህርትን ክዳውንትን ምግብን ኩሉ ነገር ብደንቢ ይከታተል ነበረ። ምሸት እውን ከፊሎም ምስ ደቆም ዝጻወትሉ ግዘ ነይርዎም። ሕዚ ኣርሴማን ሜላትን ኣብዚ በጺሐን ኣለዋ። ኣርሴማን ሜላትን ብጣዕሚ እየን ዝፋተዋ። ሜላት ሕዚ እውን ከምቲ ቁልዕነታ ምስ ኣርሴማ ተዘይደቂሳ ድቃስ ኣይወስዳን። እዚ ዝኾነሉ ምኽንያት ኣብ ናይ ኣዲኣ ቦታ ንሓፍታ ንኣርሴማ ስለ ዝረኸበት እዩ። ንኣርሴማ ኣቦኣ ንምንታይ ዘይትምርዓዊ ኢሎም ድሕሪ ዝኾረየትሉ መዓልቲ ጠይቖማ ኣይፈልጡን። ሓደ መዓልቲ ምንኣስ ኣርሴማ ሜላት ብጣዕሚ ተጸባቢቓ ክትወጽእ ክትብል ምስ ኣቦኣ ኣብ በሪ ተገጣጠሙ። ናበይ ኢኺ ከምዚ ኢልኪ ክብሉ ጠየቕዋ። ሜላት እውን ናብዚ ናብ መሓዙተይ በጺሐ ክመጽእ እየ ምስ በለቶም፣ እንታይ ደኣ እዩ እሞ ዝኹሉ ምኩሕሓል ኢሎም ኩነታታ ኣርእዮማ። ኣርሴማ እውን ቆልዓ እኮ ኣይኮነትን ኣይተጨንቃ ክትብል ተዛሪባቶም። ብዝኾነ ተይመሸየ ንገዛኺ ተመለሲ ክብሉ ኣጠንቀቕዋ። ሜላት ወጺኣ ኸደት። ኣቦ ኣርሴማ ናብ ኣርሴማ ገጾም ገይሮም፣ እዛ ምንኣስኪ ትርእይያ ኣለኺ ዲኺ ግና ዳሕራይ ቀዲማትኪ ከይትምርዖ እሞ ከይተሕፍርኒ ክብሉ ተዛሪቦምዋ። ኣርሴማ ብናይ ኣቦኣ ኣዘራርባ ኣይተኸፍአትን። ኣበይ እሞ ገይርዎ ክትብል መሊሳትሎም። እንታይ ማለትኪ እዩ ኢሎም ኣቦ ኣርሴማ ጠየቕዋ። ኣርሴማ ዝቐደመ ይምርዖ እንታይ ደኣ እሞ ክግበር ኮይኑ ክትብል መሊሳትሎም። ግና እዚ ክትብል ተላ ኣብ ገጻ ዓብዪ ሓዘን ይረአ ነበረ። ኣቦ ኣርሴማ ምንም ኣይመለሱላን። ኣርሴማ ምንኣስ ሓፍታ ኣፍቃሪ ከም ዘለዋ ትፈልጥ እያ። ፍቕራ ብዝወሰኸ ቁጽሪ ግና ከም ናይ ባዕላ ናይ ምፍልላይ ዕጫ ንሓፍታ እውን ከይበጽሓ ኩሉ ሻብ ትፈርሕ። ንሜላት ህይወታ ኣሕሊፋ ትህብ እያ። ትጭነቐላ፣ ትሓስበላ። ካብ ባዕላ ንላዕሊ ስለ ሓፍታ ትሓስብ። ምስ ኣፍቃሪኣ ድሕሪ ምፍልላያ ወዲ ኣይትኣምንን። ኣወዳት ኣይኮነን ተዛሪቦም ከእምንዋ፣ ኣብ ብርካ ወዲቖም እናበኸዩ ተዝዛረብዋ ንባዕሉ ኣይትኣምኖምን። ምስ ሓደ ወዲ ተተፋሊጣ ጽቡቕ እናተቐራረበት ትጸንሕ እሞ ሃንደበት ኣብ ማእኸል 7 ዓመት ምስኡ ኣሕሊፈ ቃሉ ዓጺፉ ዝኸደ ሰብ እንተሎ ብኸመይ ነዚ ይኣምን ኢላ ንድሕሪት ትምለስ። ነቲ ሰብ ደጊማ ኣይትረኽቦን። ብዙሓት ኣወዳት ይደልይዋ እዮም። ግና ኣርሴማ ኣብ ፍርቂ ሓሳባ ትቕይር። ብኹነታታ ይደናገጹ፣ ይገድፍዋ። በዚ ምኽንያት እውን ዝድውሉላ ዝነበሩ ኣወዳት እናቐነሱ መጹ። ገና ካብ ዒስራታት ተይወጸት ንነብሳ ከም ዓባይ ሰብ ክትርኢ ጀመረት። ሓደ መዓልቲ ኣርሴማ ኣብ ገዛ ከፍ ኢላ እንከላ ሜላት ካብ ደገ ተናዲዳ መጸት። ቦርሳኣ ደርብያ ሰላም ተይበለታ ናብ መደቀሲ ክፍላ ኣተወት። ኣርሴማ ልባ ደንገጸ። ተኸቲላታ ናብ ሓፍታ ኣተወት። ሜላት ኣብ ዓራት ተደፊኣ ደቂሳ እንቃዓ እናበኸየት ነበረት። ምኽንያት መብከያኣ ኣርሴማ እናፈርሐት ጠየቐታ። ኣይመለሰትላን። ስቕ ኢላ ምብካያ ቀጸለት። ሜልዬ፣ እንታይ ኢኺ ኮይንኪ? ክትብል ደጊማ ጠይቐታ። ሜላት እናበኸየት፣ ንሓደ ዓሚል 1000 ልኢኸ ኢለ 10,000 ልኢኸሉ። እቲ ዝተለኣኸሉ ሰብ ድማ ዝኣተዎ ቅርሺ ብፍጥነት ኣውጺእዎ፣ እንትድወለሉ ኣየልዕልን ክትብል ተዛሪባታ። ኣርሴማ ዕረፍቲ ተሰምዓ። ነዚ ዲኺ? በሊ ተስኢ ኣጆኺ ኢላ ኣበረታቲዓታ። ሜላት ባንኪ ምስራሕ ካብ ትጅምር 6 ወርሒ ኮይኑዋ እዩ። ቁሩብ ቅርሽታት ብተደጋጋሚ ትጋገ ተነበረት፣ ግና ናይ ሕዚ ብጣዕሚ በዚሕዋ። ኣርሴማ ናይ ሓፍታ ንደት ምስ ረኣየት፣ ናብ ሓንጎላ ቀዲሙ ዝመጸ ካሊእ ሓሳብ ነበረ። እቲ ዝሓሰበቶ ብዘይምዃኑ ተሓጎሰት። ሓደ መዓልቲ ሜላት ኣምሸየት። ኣቦኣን ከምቲ ተለመደ ቁሩብ ኣጻዊትወን ደሓን ሕደራ ክብለን መጺእወን። ልክዕ ከፍ ምስ በሉ፣ ሜላት የላን ድያ ክብሉ ጠየቑ። ኣርሴማ ኣብ ኣፋ ከም ዝመጸላ ኣላ፣ ናብ ድንኳ ከይዳ እያ ክትብል መሊሳትሎም። እሺ ኢሎም ኮፍ ኢሎም ከዋግዑ ጀመሩ። 10፣ 15 ደቂቓ ሓለፈ። ኣቦ ኣርሴማ፣ እንታይ ደኣ እዛ ቆልዓ ደንጉያ ክብሉ ጠየቑ። በቃ ስኢናያ ማለት እዩ። እስከ ክድውለላ ኢላ ኣርሴማ ስልካ ኣልዒላ፣ ተስኢንኪ ዘይትመጺ ክትብል ተዛሪባታ። ሜላት ኣዘራርባኣ ተረዲእዋ እዩ። እሺ ይመጽእ ኣለኹ ኢላ እቲ ስልኪ ዓጸወቶ። ኣቦኣ ትስእ ኢሎም፣ በሊ ደሓን ሕደሪ፣ ንሓፍትኺ እውን ደሓን ሕደሪ በልያ ኢሎም ናብ በዓልቲ ቤቶም ከዱ። ድሕሪ ምኻዶም ኣርሴማ ናብ ሜላት ደዊላ ኣበይ በጺሕኺ ክትብል ጠየቐታ። ይመጽእ ኣለኹ፣ ኣብ መንደርና በጺሐ ኣለኹ ክትብል መሊሳትላ። ግና ሕዚ እውን ኣይመጸትን። መሊሳ ደወለት። ኣንቲ ንስኺ ኣይትሓስብን ዲኺ? መሽዩ እኮ እዩ። ኣበይ ኢኺ በጺሕኺ? ክትብል ብንደት ጠየቐታ። እሺ በሊ፣ በሪ ክፈትኒ በለታ ሜላት። ኣርሴማ እቲ ስልኪ ዓጽያ ቀስ ኢላ ናይ ደገ በሪ ከፊታ ወጸት። ኣርሴማ ንሜላት ምስ ኣፍቃሪኣ ጠጠው ኢላ ረኣየታ። ንሳቶም ግና ንኣርሴማ ኣይረኣይዋን። እቲ ሰዓት መሽዩ እዩ። ሕዚ እውን ግና ተሓቋቒፎም ኣፍ ንኣፍ ገጢሞም የዋግዑ። 3 ዓመት ተኾኖም ዋላ ንዝሪኦም ሰብ ግና ሕዚ እውን ሓደሽቲ ፍቑራት እዮም ዝመስሉ። 10 ግዘ ቻው ተይተበሃሃሉ፣ ብሓደ ግዘ ቻው ተበሃሂሎም ኣይፈላለዩን። ኣርሴማ ናብ መረባ ኣትያ ተጸብያታ። ሜላት ምስ ኣፍቃሪኣ ቻው ተበሃሂላ መጸት። ብሓደ እንትትውዕሉ ኣይተዋግዑን ዲኹም? በለታ ኣርሴማ። ናብ መደቀሲ ክፍሊ ምስ ኣተዋ ኣርሴማ ሓፍታ ሕጉስቲ ኮይና ተረእየታ። ገጻ ብታሓጓስ ከም ጸሓይ የብርህ። እንታይ ደኣ እዩ እዚ ኩሉ ታሓጓስ? ክትብል ጠየቐታ። ውዕሎኻ ጽቡቕ እንተኾይኑ ሰሓቕ እዩ ዝለቀልካ ክትብል መሊሳትላ ሜላት። ኣርሴማ 3 ዓመት ሙሉእ ቻው ንምብህሃል ተሸጊርኩም፣ ንስኹም ትፋቐሩ ኢኹም፣ ንምንታይ ዘይትምርዓዉ? ክትብል ጠየቐታ። ሜላት ተገሪማ፣ "ኣይገርመክን? ለማዓንቲ ዘረብኡ ኩሉ መዓዝ ኢና ንምርዖ ዝብል ሕቶ እዩ ነይሩ" ክትብል ተዛሪባታ። "እንታይ ኢልክዮ ንስኺ ደኣ?" በለታ ኣርሴማ እናተሓጎሰት። "ኣነ ደኣ ምዕባየይ ከፊላ ከመይ ኢለ ኣነ ይምርዖ ክብል ተዛሪበዮ" ኢላ ንሓፍታ ነገረታ። ኣርሴማ እውን ብድንጋጸ፣ "ትቕልዲ ዲኺ ዘለኺ?" ክትብል ጠየቐታ። ኣርሴማ ትሙት፣ "ከምኡ እየ ኢለዮ" ምስ በለት ኣርሴማ ተናደደት። "ብኸመይ ከምኡ ትብልዮ? ናትኪ ምምርዓው ምሳይ እንታይ የራኽቦ?" ክትብል ብኹራ ኣፋጠጠትላ። "ንስኺ እንተዘይተመርዒኺ ኣነ ኣይምርዖን። ኣነ ክምርዖ ትደልዪ ተኾይንኪ ኸኣ ኣቐዲምኪ ንስኺ ተመርዓዊ" ኢላ ዘረባኣ ተይወደአት። "በጃኺ ተነኣሰ ንስኺ ተረድእኒ" ምስ በለታ ሜላት ተናደደት። "እንታይ እየ ክርድኣኪ? እቲ ዝሓለፈ ረስዐዮ። ክሳብ ሕዚ ዝሓዘንክዮ ይኣክል። ሓድሽ ህይወት ጀምሪ። ንምንታይ ኣብ ትማሊ ጠጠው ኢልኪ ንሎሚ ትኸስርዮ?" ክትብል መኸረታ። ኣርሴማ እቲ ነገር ክተቕልሎ እናሞከረት፣ "ሕዚ ናብ ካሊእ ኣይነእቶ እሞ ውሳነኺ እሺ ይኹን። ክሳብ ተፍቅርዮ ኣይኾንን ክትብልዮ የብልክን። ድማ ስለ ናተይ ፍጹም ክትሓስቢ የብልክን" ምስ በላታ ሜላት ነበዐት። "ብፍጹም፣ ንስኺ እንተዘይተመርዒኺ ንዘፍቅሮ ዋላ ንኽሰሮ እምበር ኣነ ኣይምርዖን እየ። እመንኒ፣ ጠጠው ኢለ እየ ክነብር። ምዕባያ ከፊላ ምንኣሳ ተመርዕያ፣ እታ ምዕባያስ ጠጠው ኢላ ተሪፋ ክብሉኺ ኣይደልን። ድማ ንዓኺ ገዲፈ ካብዚ ገዛ ኣይወፅን" በለታ። ብዙሕ ተዘራሪበን፣ ብዙሕ ተጨኻጪኸን፣ ሜላት ግና ኣይተሰዓረትላን። ኣርሴማ ሓዚና። ቆልዑ እንተለዋ ሜላት ዘጥፈአቶ ጥፍኣት ኣነ እየ ኢላ ትውቅዐላ ነይራ። ሕዚ ግና ዝሃበታ ዕዮ ገዛ ከበዳ። ከምቲ ናታ ድሌት ጥራሕ ትወጾ ነገር ዘይምዃኑ ከመይ ጌራ ንሜላት ክተረድኣ ከም ትኽእል ሓሰበት። ግና ሜላት ወሲና ዝበለታ ነገር ተሃለወ፣ "ተዘይተመርዒኺ ኣይምርዖን" እያ ኢላታ። ኣርሴማ ግዴታ ምስ ኮና ውሽጣ ክንድቲ ድልውቲ ተዘይኮነት ዋላ ዓይናን ልባን ከፊታ ብዙርያኣ ዘለዉ ኣወዳት ክትሓስብ ጀመረት። ብተኸታታሊ ካብ ዝድውሉላ ቁሩብ ኣወዳት ውሽጢ ብዘይካ ልኡል ካልኦት ደኺምዎም ገዲፎማ እዮም። ልኡል ንሳ ክንድቲ ኣቓልቦ ሂባቶ ተዘይፈለጠት ዋላ ንሱ ግና ናቱ ክትኸውን ይደሊ እዩ። ናይ መዓልቲ ውዕልኡ እናደወለ ይዛረባ። ካብ ኣርሴማ ዝሓብኣ ነገር የብሉን። ግና ኣፍቃሪቱ ኣይኮነትን። ክሳብ ሎሚ ሓደ ሰለስተ ግዘ ተራኺቦም ይፈልጡ እዮም። እንትራኸቡ ግና ብስልኪ ከም ዘዕልላ ብኣካል ከዕልላ ይኸብዶ። ኣብቲ እዋን ኣርሴማ ወዲ ዘይትኣምነሉ ግዘ ስለ ዝነበረ ንራኸብ ኢሉ ስለ ዝጨቕጨቓ እምበር ክትረኽቦ ደልያ ኣይረኸበቶን። ቅድሚ ሕዚ ናይ ፍቕሪ ሕቶ ምስ ሓተታ ኣይኾንን ኢላቶ ነይራ። ግና ልኡል ተስፋ ተይቆረጸ ልዕሊ ሓደ ዓመት ደዊሉላ እዩ። ደወለላ ኣይደወለላ ዘይትጭነቐሉ ነበረት ልኡል። ምስ ሓፍታ በቲ መልክዕ ድሕሪ ምዝርራበን ናይ ልኡል ስልኪ ምድዋል ምጽባይ ጀመረት። ከም ኩሉ ሻቡ ደወለ። ከምቲ ተለመደ ድሕሪ ሰላምታ ውዕልኡ ተዛሪብዋ። ቅድሚ ሕዚ ንዘረብኡ ግዲ ኣይትህቦን ነይራ። መጀመርታ ግዘ ብተዛረባ ጉዳይ ንምንታይ ከምዚ ዘይትገብር ኢላ ሓሳብ ሃበቶ። እሺ ከምኡ ክገብር እየ ኢሉ ሓሳብ ስለ ዝሃበቶ ልዑል ተሓጎሰ። ድሕሪ እቲ መዓልቲ ብፍሉይ ትቀራረቦ ጀመረት። ክራኸቡ ጀመሩ። ልኡል ኣብ ኣርሴማ ዝርእዮ ዝነበረ ለውጥታት ዓብዪ ታሕጓስ ይፈጥረሉ ነበረ። ኣርሴማ ቅድሚ ሕዚ ንልኡል ዓብዪ ቦታ ሂባቶ ተዘይፈለጠት እውን ሕዚ ግና ልባ ከፊታትሉ ኣፍቂራቶ። ግና ዋላ ተፍቀረቶ ዝሓለፈ ህይወታ እናዘከረት ምሉእ ልባ ከይትህቦ ይገብራ ነይሩ። ክሳብ መዓዝ ከምዚ ኩሉ ፈጣሪ ኣለዎ ኢላ ኣመነቶ፣ ኣፍቃሪቱ ኾነት። ድሕሪ ሓደ ዓመት ኣርሴማ ንሓፍታ ኢላ ዝጀመረቶ ፍቕሪ ሰሚሩላ ሓዳር መስረተት። ልክዕ ኣብ ዓመታ ድማ ሜላት ተመርዐወት። ኣብ ሕዚ ክልቲኤን ሓደ ሓደ ቆልዑት ዘለወን እንትኾና፣ ኣርሴማ ካልኣይ ወዳ ጠኒሳ ኣላ።